ብስሚላህ ራሕማን ራሒም። ክቡራንን ክቡራትን ተዓዘብቲ መርበብ ሰላም ከመይ ትቕንዩ? ኣሰላሙ ዓለይኩም ወራሕመቱላሂ ወበረካቱ እናበልኩ፣ ሎሚ ምሳኹም ዘለኹ ጋዜጠኛን ኣርቲስት ሓውኹም ኣሕመድ ሸሪፍ፣ ኣዳላዊ ፕሮግራም መዓ ሉጋ ልዓረብያ ብዝብል ሰሙናዊ ፕሮግራም ብቋንቋ ዓረብ ዝመፀኩም። ሎሚ ግን ኮነ ኢለ ብቋንቋ ትግርኛ ክመፅእ እንከለኹ ኣብዛ ቅድስቲ መርበብ ቀናት ሰላም ኣልእዕላምየቲ ኣልሙባረከ ዝብላ ኣገዳሲ ሃዋሁ ወይ ንገለ ሕብረተሰብ ከመሓላልፍ እንድሕር ደልየ ብቋንቋ ትግርኛ መፅእ። ምስኡ ድማ እቲ ትሕዝቶ ሓደ ኮሜንት ክህቦ ኣብኡ ክህብ መፅየ ዘለኹ ሓተታ ማለት እየ። ብቋንቋ ትግርኛ ስለ ዝነበረ ነቶም ነዚ ዓይነት ዝኣመሰለ ዝተዛረቡ ብሂላትን ዘረባን ንክበፅሖም ኢለ ብቋንቋ ትግርኛ መፅየ ዘለኹ። ክቡራንን ክቡራትን፣ እዛ መርበብ ሰላም ድማ ፕሮግራማታ ብቋንቋ ዓረብን ትግርኛን ስለ ዝኾነ ኖርማል እዩ ብትግርኛ መፅየ ክዛረብ ደስ እናበለኒ። እቲ ስፍሕ ዝበለ መደባተይ ግን ብቋንቋ ዓረብ ምዃኑ ክሕብር። ምሳኹም ዘለኹ ክቡራንን ክቡራትን ሰላምን ራህዋን እናተመነኹ መጀመርታ በታ آية من القرآن الكريم ክጅምር። يقول المولى سبحانه وتعالى في كتابه العزيز: لسان الذي يلحدون إليه أعجمي وهذا لسان عربي مبين. صدق الله العظيم. በዚኣ آية من القرآن الكريم ብኣየ ዝፍልም መደባተይ ኩሉ ግዜ ኣብዛ መርበብ ሰላም፣ እዛ መርበብ ሙባረከ ዝብላ ብኣ ድማ መደበይ ይዓጹ። ኣብ ካልእ ኣብ ድምፂ ሓፋሽ እንከለና النصر للجماهير፣ ዓወት ንሓፋሽ ኢልና ኢና ብኣ መደባትና ንዓጹ ነርና። ኣብዚኣ ግን ንዓወት ንሓፋሽ ዝብል ብሂል ስለ ዘየሎ ስለ ዘየፍቅደልና ድማ እቲ እንታይ ሽሙ ናትና እቲ ስነ ሓሳባዊ ሃገራዊ ስነ ሓሳብ ናትና ዓወት ንሓፋሽ ክበሃል እንከሎ ስቕ ኢልካ ሓፋሽ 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 እዩ። ኦም፣ ኣግራብ፣ እንስሳታት፣ ሓሸራት፣ ሰብ ኩሉ ዝለኻኸም ስለ ዝኾነ እዛ ዓወት ንሓፋሽ ሓንቲ ካብተን ህቃኔታት ንህዝቢ ኤርትራ ቁማር ዝተባሃላ ቃል ስለ ዝኾነት ኣነ ክደግማ ኣብዛ ቅድስቲ መርበብ ደስ ኣይብለንን እዩ። እምበኣርከስ ክቡራንን ክቡራትን፣ እዚ ሓተታ ክህብ መፅየሉ ዘለኹ ሓንቲ ብሽም ኤርትራዊት እትብል፣ ብሽም ተጋዳሊት እትብል ሓደ ስነ ሓሳብ ስለ ከም ስመ ዓይኒ ኣብ ሕብረተሰብ ኤርትራ፣ ኣብ ሓደ ዓቢ ክፋል ናይ ሕብረተሰብ ኤርትራ ሙስሊም ኣብ ገጹ እዚ ስሚ ስለ ዝደርበየት መጀመርታ እቲ ድምፂ ክንሰምዕ ኢና። ብድሕሪኡ መፅየ ድማ ገለ ሓተታ ክህብ እየ። ክቡራንን ክቡራትን፣ ምስ ሙሉእ ኣኽብሮት ንኩሉ ህዝቢ ኤርትራ እስላምን ክርስትያንን እዚ ዓይነት ዝኣመሰለ ንህዝቢ ኤርትራ ዘይመስል ግን ገሊኦም ሕማም ናይ ኣርባዓታት ዘለዎም፣ ሕማም ናይ መግዛእትታት ዘለዎም፣ ሕማም ናይ ፈላሊኻ ግዛእ ዘለዎም ገለ ስለ ዘይሰኣኑ ኣብዛ ቅድስቲ ሃገር ኤርትራ ትበሃል እዚ ዓይነት ክውሕዝ እንከሎ ናይ ግድን ድማ ንሕና ከም በዓል ከም ሰብ ሞያ መፂና ሓተታ ከንህበሉ ኣገዳሲ ስለ ዝኾነ መጀመርታ እስከ እዚ ሃፈስ ዝበለ ዘይሰብኣውን ዘይሓላፍነታውን ዘይሃገራውን ቃል እስከ ንስማዕ። ናይዛ ብሽም ተጋዳላይትን ብሽም ገድልን ብሽም ሰውራን እዚ ዓይነት ዘረባ ተዛረበት ጸሊና ንስማዕ። ሰላም ክብላ ኢለ ተመጻኹስ ኣነ ሙስሊም ኣይብል ክርስትያን ኣይብል ንኩሉ ማዕረ ድፈልጥ። ንዓይ ሰላም ኢላሃንስ ነቲ ምሳይ ነበረ ወዲ ሰላም ምባል ኣብያቶ። እንታይ ኩና ሰላም ዘይትብልዮ ኣለኹሲ ሃይማኖተይ ኣየፍቅደልይን እዩ። በየን ድመጽእ ሃይማኖት እዩ ዝኸይል እየ ኣነ። እሞ ሃይማኖተይ ዋ እንታይ ድልየ ኢለ ተቋይቆ እያ። ሓዊ ኣለኪ ዶ? እወ። ኣቦ ኣለኪ ዶ? እወ። ክትምርዓዊ ከዓ ሰብኣይ? እወ። ነዚኦም ከ ሰላም ትብልዮም ዶ? እወ። ቢልካ ድመጽእ ስምዒት እንታይ ኣሎ ኢልያ። ሓንጎልኪ ጥራሕ እዩ ዝኽኢል እያ። ነቲ ከምኡ ዝነገረኪ ሰብ ትቃወሙ እየ ብመትከል። ሰብ ሰብ እዩ። ኣነ ሰላም ኢለ ዝመጻኒ ስምዒት እንታይ ኣሎ? ስለ ዘይሰርሕ ተንበርካኽነት ሰብ ከይትኸውን ነንሕድና ከይንፋቶ ዝገበር ዘሎ እዩ። ኣብ መንጎ ሕጂ ገለገለ ናይ ሃይማኖታት ከዓ ኣሎ ክንቃወሞ ንክእል ኣለና። የሕዋት ኢና ንሕና ኣብ ሓደ ጉድጓድ ተቐቢርና መፂና ብሓደ በሊዕና ሰቲና ኣስላማይ ክርስትያናይ ከይበልና ተዋሲብና መፂና። እዚ ረሳሕ ሕብረተሰብ ዝፀንሓና ግን በኪሉና። ንሕና ነፃ ክንከውን ከዓ ንስኹም ዞም ደቀይ ካብዚ ከምዚ ከምዚ ነፃ ክትኮኑ ኣለኩም። መጻኢት ኤርትራስ ካብዚ ከምዚታት ሓራ ክትከውን ምእንትን የሕዋት ኮንኩም ኢድን ጓንትን ተሓሒዝኩም ንዘሎ ኩነታት ብመትከል ክትምክትዎ ክትቃወሙ ክትክእሉ ኣለኩም። ዘየድሊ ክቡራንን ክቡራትን፣ እዚ እዩ ዝወሓዘ እንታይ ሽሙ ገበናዊ ቃላትን ፀርፍን ውርደት ኣብ ሓደ ሕብረተሰብ ብዘይ ሓደ ስክፍታ ብዘይ ሓደ ተጉላብነት ከም ዝበሃል ክትፍንዎ እሞ ኣበይ ቦታ ኣብ ሓደ ዓቢ ቤት ትምህርቲ ሰከንደሪ ስኩል ዝበሃል ሓንቲ ካብተን ዓበይቲ ቤት ትምህርትታት ኣብ ኣስመራ እትርከብ ኮይና ሽዑ ድማ መዓስ እዩ ነይሩ ብትንታነ ክመፅኦ እየ። ክቡራንን ክቡራትን ተኸታተልቲ መርበብ ሰላም ምሳና ክትቅፅሉ እናተመነኹ እዚ ዓይነት ዝኣመሰለ ውዲትን ህጁም ኣብ ሕብረተሰብ ክመፅእ እንከሎ ኩሎም ሰብ ሞያ መጀመርታ ሰሚዖም ዝግባእ መልሲ ክህብሉ ኣገዳሲ ስለ ዝኾነ ኣነ ድማ ሎሚ ኣብዛ መርበብ መፂአ ኣለኹ። ክቡራንን ክቡራትን መጀመርታ ቅድሚቲ ኣብቲ እንታይ ሽሙ ምእታው ከምቲ ዝበልክዎ ኣብ ሓልሓል ሚድያ ተራኺበ ምስ ሓውና ስዒድ ሳልሕ ስፍሕ ዝበለ መደብ ገይረ ነይረ ብቋንቋ ትግርኛ። ሎሚ ድማ መፂአ ኣብዛ መርበብ ሰላም ቃለይ ክህብ ስለ ዝደለኹ ምስ ሙሉእ ኣኽብሮት ንመላእ ሕብረተሰብ ኤርትራ መጀመርታ ሰለስተ ሓቅታት ኣብ ዝኾነ ጉዳይ ናይ ህዝቢ ኤርትራ ክትዛረብ እንከለኻ ሰለስተ ሓቅታት ፋክትስ ዝበሃላ ንዕአን ኣብአን ተመርኪስካ ክትውስኸለን እንድሕር ክኢልካ እስኻን መንፈዓትካን እንድሕር ክትውስኸለን ዘይከኣልካ በዘን ሰለስተ ሓቃይቅ ወይ ሓቅታት ዝበሃላ ወይ ፋክትስ ንሕብረተሰብ ኤርትራ ትምልከት ስለ ዝኾነት ኣብ ዝኾነ ጉዳይ ክትዛረብ እንከለኻ ኣብ ጉዳይ ናይ ኤርትራውያን ሃይማኖታዊ ጉዳይ ይኹን ፖለቲካዊ ይኹን ባህላዊ ይኹን ቁጠባዊ ይኹን ማሕበራዊ ይኹን ኣብ ዝኾነ መድረኽ ናይ ህዝቢ ኤርትራ ወይ ዝኾነ ጉዳዩ ሰለስተ ሓቅታት ኣብ ግምት ኣቲኻ ክትዛረብ እንተዘይክኢልካ ኣደብካ ሒዝካ ሱቕ ምባል ይሓይሽ። እተን ሰለስተ ሓቅታት እንታይ እየን? እታ ቀዳመይቲ መሬት ኤርትራ በቲ ዶባት ናታ ዝተሓንፀፀ ካብ መግዛእቲ ጥልያን ዝጀመረ ቅድሚኡ ከማን እቲ ህዝቢ ኤርትራ ዝበሃል ነይሩ፣ ጂኦግራፊ ነይሩ። ግን በታ ካብ 1880 ገለን ኮታስ ንበሎ ካብ 1890 ኤርትራ ትበሃል ብዶባታ ባሕራን መሬታን ሰማያን ተሓንፀፀት መሬት። እዚ ኣብ ግምት ክኣቱ ሓቂ ዝግብኦ እዩ። ዝኾነ ሰብ ክዛረብ እንከሎ ኤርትራ ክብል እንከሎ እዛ መሬት ኤርትራ እንፈልጣ ምስቲ ጂኦፖለቲክስ ዝበሃል ተኣሳሲሩ ዝኸይድ መሬት ኤርትራ ድማ መሬት እንስሳታት ጥራይ ኣይኮነትን፣ መሬት ሕብረተሰብ። ስለዚ እቲ ካልእ ሓቂ ሕብረተሰብ ኤርትራ ማለት እዩ። ሕብረተሰብ ኤርትራ ክንብል እንከለና ሙስሊሚን ከምኡ ድማ ክርስትያን ከምኡ ፈጢሩና ረበል ዓለሚን። ስለዚ ህዝቢ ከም ዘሎ ኣብዛ መሬት ካብ ጥንቲ እዚ ካብ መዓስ ዝጀመረ እዩ? እቲ ህዝቢ ነቲ መሬት ብጥልያን ዝተሓንፀፀ ቀዲምዎ እዩ ፀኒሑ። ግን ብዓይኒ ናይ ሕጋጋት ናይ ሃገራት ንምራሕ ስለ ዘለና ካብታ ናይ ግዜ ጥልያን ካብኣ ንውሰዳ ክቡራንን ክቡራትን። ስለዚ ካልኣይ ሓቂ ህዝቢ ኤርትራ ዝበሃል ኣሎ። ህዝቢ ክንብል እንከለና ኩሉ እቲ ህዝቢ ኤርትራ ሓደ ክፋል ጥራይ ዘይኮነ ሙስሊሚን ክርስትያንን ከበሳን መታሕትን ቋንቋ ዓረብን ትግርኛን ምስ ካልእ ቋንቋታት እቲ ልምድታት ኩሉ ናይቲ ሕብረተሰብ፣ ሕብረተሰብ ድማ ክበሃል እንከሎ ኩሉ ልምድታቱን ካልእ ታሪኹን ሓዘል እዩ። እታ ሳልሳይ ሓቂ ክንስሕታ ዘይግባኣና ከም ኤርትራውያን መጠን እታ እዛ ሃገር እታ ሃይማኖት ማለት እዩ። ሃይማኖት ቅድሚ እቲ መሬት ምሕንፃፅ ሃይማኖት ነይሩ፣ ህዝቢ ድማ ነይሩ። ሃይማኖት ክንብል ከለና ድማ ሃይማኖት መሲሒ ነይሩ መጀመርታ፣ ክርስትያን ነይሩ ማለት እየ። ድሕሪ ነቢ ሙሓመድ ሰለላሁ ዐለይሂ ወሰለም ምስ መፀ ድማ እቶም ሰሓባ ሪድዋኑላህ ዓለይሂም እተን ክልተ ሂጅራ ዝገበርወን ብኤርትራ ስለ ዝኸዱ ንኣክሱም ንበሎ እቶም ሙስሊሚን ኣብ ኤርትራ እስላም ተቐቢሎም ቅድሚ ኣልመዲና ኣልሙነወራ ቅድሚ ብዙሕ ቦታታት ሓታ ኮታስ ኣብ መካ ዛት ኣልሙከረማ ኣብ ድወል ኣልኸሊጅ العالم كله ኩሉ ዓለም ቅድሚኡ ሕብረተሰብ ኤርትራ ገለ ክፋል ናቱ እስላም ስለ ዝተቐበለ መሬት ኤርትራ መሬት ሃይማኖት እዩ። እዚኣ ሳልሰይቲ ሓቂ እያ። መሬት ሃይማኖት ክንብል እንከለና ገሊኦም በቲ ክርስትያን ናቶም ቀፂሎም፣ ገሊኦም ድማ ሙስሊሚን ኮይኖም። والحمد لله على نعمة الإسلام وإن الدين عند الله الإسلام። ስለዚ ፈቲና ጸሊእና ሕብረተሰብ ኤርትራ ክልተ ሃይማኖት ኣለዎ። ሓደ ሃይማኖት ጥራይ ኣይኮነን፣ ከማን ክልተ ሃይማኖት፣ እስላምን ክርስትያንን። ኦኬ፣ ሕጂ እዘን ሰለስተ ሓቅታት ኩሉ ግዜ ኣብ ዝኾነ ስራሕ፣ ኣብ ዝኾነ ጉዳይ፣ ብፍላይ ብዛዕባ ኤርትራ ክትዛረብ እንድሕር ጀሚርካ፣ እዚአን ሰለስተ ኩነታት ኣብ ግምት ተዘየእቲኻ ቁርብተይ ኣብቲ ዘረባ እትብሎ ወድዓውነት ክህልዎ ይክእልን ተቐባልነት ድማ ክህልዎ ይክእልን። ኮታስ በንጻሩ ሸተት ክትብል ኢኻ፣ ኣብ ዘይ ልሙድ፣ ኣብ ዘይ ሕጋዊ፣ ኣብ ዘይ ሃገራዊ ብዙሕ ነገራት ክትኣቱ ስለ ዝኾንካ፣ እዚኣ ንሕና ነፍሲ ወከፍ ኤርትራዊ እዘን ሰለስተ ክንዕቅበን ኣለና። ዳሕራይ እቲ ምምጻእ ናይ ሰውራ ናይ ገለገለ በሎ ሓዘል ዳሕራይ ብታሪኽ ዝመጸ እዩ። እዚአን ግን ሰለስተ ሓቅታት ኣነ ብናተይ ራእይ እዚአን ክንኣምነለን ኣለና። ብአን ድማ ኣብአን ተመርኪስና ክንሰርሕ ኣገዳሲ ስለ ዝኾነ፣ እዛ ሓፍትና ሕጂ ዝተዛረበት ብሽም ኤርትራዊት፣ ብሽም ሰውራዊት ማለት እዩ። እቲ ዘረባታት ዝበለቶ ኣነ ኣኽብሮት እየ ሓፍትና ዝብል ዘለኹ እምበር፣ ሓደ ናይ ብሓቂ ኣነ ሙስሊም እየ ሕጂ፣ የኹርዓኒ እዩ ድማ ሙስሊም ምዃነይ። እዚኣ ሓፍትና በቲ ሽም ናታ፣ በቲ ትዛረቦ ዘላ፣ እቲ ስነ ሓሳባዊ ኣብ ሓንጎላ ዘሎ ካልእ ኣርእስቲ እንድዩ፣ ግን ካልእ ሕብረተሰብ ክርስትያን እዩ ዝብላ። ሕጂ በዚ ኮይኑ በቲ ኮይኑ ግን ኣነ ሓፍተይ ይብላ። ንምንታይ? ሕውነት ናይ ሃገራዊ ሕውነት ዝበሃል ኣሎ፣ ናይ ሰብኣዊ ሕውነት ዝበሃል ኣሎ። ገለ ድማ ካብቲ ሓቅታት ዝተባህለ ካብ መሬት ድዩ ካብ ህዝቢ ድዩ ብሕውነት ንራኸብ ስለ ዝኾንና ሓፍተይ ክብላ እየ። ግን በቲ ዋሕዚ ናይ ስማዊ ቃላታ ዘስመረቶ ሓፍተይ ክብላ ቁርብተይ ዳርጋ ድፍረት እዩ ዝብሎ ኣነ ሕጂ ሓፍተይ ክብላ። ግን ኣብ መጨረሽታ ኣብቲ ትንታነ ምስ ኣተኹ ገለ ሓደ ሽም ክንጥምቓ ኢና ናይ ግድን ካብቲ ዘረባ ናታ ዝበለቶ። እዚ መጀመርታ መእተዊ እየ ዝገብሮ ዘለኹ። ሕጂ ኣብቲ ዘረባ ዝበለቶ ክንመጽእ ክቡራንን ክቡራትን፣ ኣብቲ ዘረባ ዝበለቶ ክንመጽእ እንከለና እዚ ክልተ ነጥቢ ክጠቅስ ይደሊ ክቡራንን ክቡራትን። ብምቕጻል ክቡራንን ክቡራትን፣ ምስ መርበብ ሰላም ኢኹም ዘለኹም። መጀመርታ ኣብ ክልተ ነጥቢ ኣልዒለ ክዛረብ፣ ድሕሪ ድማ ኣብቲ ትንታኔታት ክኣቱ እየ። ቁጽሪ ሓደ ክውንነት ዝበሃል ኣሎ። እቲ ክውንነት እንታይ ማለት እየ? ካብቲ ቃላት ዝበለቶ ንዕኡ ከም ክውንነት ኣብ ምንታይ ኣብ ምንታይ ተመርኪሰ ሓደ ሓደ ክልተ እናበልኩ፣ እቲ ካልኣይ ድማ መጥቃዕትታት፣ እንታይ ዓይነት መጥቃዕትታት ከም ዝፈንወት ብሓደ ሓደ ክዝርዝሮ እየ። ኣብቲ ክውንነት መጺእና ዳርጋ ጭብጥታት ማለት እየ። ኣብቲ ክውንነት ክንዛረብ እንከለና መጀመርታ እዚ ዘረባ ዝበለቶ ዝሰማዕኩሞ ቅድሚ ገለ ደቓይቕ ኣብ ማእከል ከተማ ኣስመራ ኣብ ሓንቲ ቤት ትምህርቲ ናይ ሰከንደሪ ስኩል፣ እዚ ምናልባት ሕጂ ወላ ኤዲት ጌርካ ክትድምስሶ ዘይትኽእል፣ ሓደ እንተ ሽሙ ጌርካ ክትድምስሶ ዘይትኽእል፣ እዚ ሓደ ጭብጢ እዩ። መጀመርታ ኣብቲ ክውንነት እየ ዝዛረብ ዘለኹ። ካልኣይ ብሓንቲ ቻናል ናይ ፕራይቬት ወላ ትኹን ኣብ ረዚን ታሪኽ ዘለዎ ዕለት 20 ሰነ ብምዃኑ ኣብ መዓልቲ ሰማእታት በቲ ስርዓት ዝሰርዖ ብኡ ድማ ብናይ ፕራይቬት ሓንቲ እንተ ሽሙ ይኮነን ተቐዲሑ ሓንቲ ማለት ኣብ ሚድያ ትነጥፍ ወላ ፕራይቬት ሽሕ ግዜ ፕራይቬት ትኹን ኣብ ሚድያ ትነጥፍ ፍልጥቲ ቻናል ብኡ እዩ ተፈንዩ። ቁጽሪ ሰለስተ ድማ እታ ስማዊ ዘረባ ዝተዛረበት ርእይቶ ካብተን ኖርማል ዕዱማት ኣይኮነትን ነይራ። ርእይቶ ትህብ ዝነበረት ኣይኮነትን። እንታይ ደኣ ካብተን ዕዱማት ንመደረ ተዳልየን ዝመጻ፣ ኣዳልያ ነፍሳ ዝመጸት፣ ወላ ሽሕ ግዜ እቲ ኣከዳድና ንበሎ ወላ ካልእ ንበሎ ኩሉ ብወገን ገዲፍካ ግን ከም ኦፊሻል ስፒች መጺኣ ኣብ ቅድሚ ሰብ ኮፍ ኢላ በዝን በትን ዓጂቦማ ኣብ ቅድሚ ሰብ ኮፍ ኢላ ብጸጋማ ድማ እታ ባንዴራ ናይቲ ስርዓት ኣላ። ስለዚ ተዛራቢት ካብተን ዕዱማት፣ ቀንዲ ዕዱማት ናይቶም ኣብ ስፒች ዘቕረቡ ክንሳ፣ እዚ ሓደ ጭብጢ እዩ። ብምንም ተኣምር ብዘይ ሕፍረት ዘየብሉ፣ ስድነት ዝሓዘለ፣ ፋሉልነት ዝሓዘለ እቲ ቃላት ዝበለቶ ነውራምን ኣጸያፍን ቃላታት እሞ ሓደ ግዜ ክልተ ግዜ ዘይኮነስ እንዳደጋገመት ዝተባህለ ላይቭ እዩ ድማ ነይሩ። ወላ እንተተመልአ ኣብ ቅድሚ ሰብ ማለት እያ ትዛረብ ዘላ። እታ ሓንቲ ምናልባት ይብሉ ጽሑፍ ኣይኮነትን ተንብብ ነይራ። ጽሑፍ ናይ ግድን ኣይኮነን። ተዳሊኻ መጺኻ ኩሉ ግዜ ካብ ጽሑፍ ከተንብብ ተዳሊኻ መጺኻ እንታይ ክትብል ትደሊ ዘለኻ ብኡ ክትግምገም እትኽእል። ቁጽሪ 5 ድማ ኣብዚ ናይ ክውንነት እየ ዝዛረብ ዘለኹ፣ ጸርፍን ጸለመን ንክፋል ካብ ሕብረተሰብ ኤርትራ፣ ምስኡ ድማ ሃይማኖት። ክልተ ነገር እያ ወቒዓ ብሓደ ግዜ። ነቲ ሃይማኖት ናይ እስላም ዝበሃል ንዑ ከተጸልም፣ ንሙስሊሚን ድማ ክትጸርፍን ክትዝልፍን። እንታ ሽሙ ድማ ኣስተውዒላ እንተትኸውን ቅድሚኣ ተምሃሮ ሕጃበን ዝገበራ ኮፍ ኢለን ዝነበራ በሽሓት ተምሃሮ ዝቑጸሩ ናይ ግድን ሙስሊሚን ኣለዎም፣ ወላ 1000 ግዜ ሕጃብ እንተዘይገበራ። ስለዚ ስማርት ተትኸውን ኣብ ቅድመይ ዘለዉ ተምሃሮ ኣብ ቤተ ክርስቲያን ኣይኮነትን እዚ ዓይነት ዝኣመሰለ ትዛረበሉ ዘላ። እንታይ ማለት እየ? ቤተ ክርስቲያን ድማ ኩሉ ግዜ በቲ እምነት ናይቲ ቤተ ክርስቲያን ንሕና እንፈልጦ ዘለፋን ጸርፍታትን ኣይጽረፍን እዩ። ወላ ቤተ ክርስቲያን፣ ቤተ ክርስቲያን ከምቲ ዝብሉና ብዙሓት፣ ወላ ገለ ኸማን ካብቲ መጻሕፍቲ ኣነ ኣንቢበ እየ፣ ንሰላምን ንፍቕርን ንራህዋን ንምትሕብባር ምትሕጋዝ ተዘይኮነ ጸለመ ናይ ጸርፍታት ኣብ ዝኾነ ቤተ ክርስቲያን ክትገብሮ ፍቑድ ከም ዘይኮነ እዚ ኢና ንፈልጦ ንሕና። ቁጽሪ 6 ድማ እታ ዩትዩብ፣ ኣብ ዩትዩብ እያ ተዘርጊሓ ነይራ። እታ ዩትዩብ ተሳሒባ፣ ወላ 1000 ግዜ ስሒብካዮ፣ ንሕና ከም ሰብ ሞያ ዓቂብናዮ ስለ ዘለና፣ ብሽሓት ድማ ተዓቂቡ ስለ ዘሎ፣ ወላ ደምሲስካ ክትድምስሶ ኣይትኽእልን ኢኻ። ቁጽሪ 7 ድማ ክሳብ ሕጂ እዛ መደብ ዝመልኣ ዘለኹ ካብቶም ዝምልከቶም ኣካላት ምኹናን ወይ ኖ ከምዚ ክበሃል ኣይነበረን ዝተባህለ ክሳብ ለይቲ ሎሚ የለን። እቲ ግቡእ እንታይ እዩ ነይሩ? መጀመርታ ኣብ ቤት ትምህርቲ ካብ ኣቕረበቶ እዚ ጸያፍ፣ ዘይንቡር፣ ዘይሓላፍነታዊ ጸርፍታት ዝሓዘለ መጀመርታ እታ ቤት ትምህርቲ ይቕረ ክትሓትት ነይርዋ፣ ክትኩንኖ ነይርዋ እዚ ዓይነት ፋሉልነት። ካልኣይ ድማ ኮሚቴ ናይ ወለዲ 100 ካብ 100 ኣለዉ ኣብዚ በዓል፣ ኣብቲ ኣኼባ፣ ኣብቲ ጽምብል ማለት እየ። ካብኦም ከማን ሓደ ምኹናን ዝወፀ የለን። ካብ ርእሰ ምሕደራ ናይታ ቤት ትምህርቲ፣ ካብ መማህራን ድዩ፣ ካብቲ ማሕበር ተምሃሮ ገለ ዝበሃል የለን ምስዚ ስነ ስርዓት። ብሓፈሽኡ ድማ እዛ ነውራም ኣዘራርባ ዝተዛረበት እዛ ፋሉል እዚኣ ኣባል ናይ ህግደፍ ምዃና ኣነ 100 ካብ 100 የረጋግጽ። ካብ ህግደፍ ከማን ይቕረ ኣይወፀን። ስለምንታይ? ንሕብረተሰብ፣ ዓቢ ሕብረተሰብ ስለ ዘጸለመት። ኮታስ በንጻሩ ከማን ምናልባት ኣገናዕ ተባሂላ ትኸውን። ካብ ማሕበር ደቂ ኣንስትዮ ሃማደኤ ዝበሃል ካብኦም ከማን ሓደ ምኹናን ኣይወፀን። ኮታስ ብዓቢኡ ካብቲ መንግስቲ ከማን ኣይወፀን፣ ካብቲ ሚኒስትሪ ትምህርቲ ማለት እዩ። እዚ ኣብ ቅዱስ ቦታ ስለ ዝበለቶ ቤት ትምህርቲ፣ ቤት ትምህርቲ ማለት ከም ቤተ ክርስቲያን፣ ከም መስጊድ እዩ ዝቑጸር ብኩሉ መለክዒታቱ ክርአ እንከሎ። እዘን ሸሞንተ ነጥብታት ክሳብ ሕጂ ብሕጽር ዝበለ ከም ኩንነት እየ ኣቕሪበየን ዘለኹ። ክሳብ ሕጂ ድማ ይቕረ ዝተባሃለ ዘይክንሱ፣ እቲ ይቕረ ክበሃል ዝግብኦ ካብ ቤት ትምህርትን ካብታ ግንባር እዛ ህግደፍ ትበሃል ሃኮሴ መንግስቲ። ግን ቁጽሪ 9 ድማ ከስምረሉ ዝደሊ ብዙሓት ሰብ ዓቕሊ ዓቃላት ኣሕዋትና ክርስትያን ወፂኦም ኣብ ሶሻል ሚድያ ኮኒኖሞ፣ እዚ ንዓና ዝምልከት ኣይኮነን ተባሂሉ። እዞም ዓቃላት ዝኾኑ ናይ ብሓቂ ኣነ ብሽም ኩሎም ነቶም ዝተዘለፉ፣ ኣነ ሓደ ካብኦም እየ ከም ሙስሊም መጠን፣ ንኩሎም ሙስሊሚን ድማ ብሽም ኩሎም ሙስሊሚን ይቐንየልና ክብሎም ይፈቱ። ነቶም ሰብ ዓቕልን ሰብ ሃገራውነትን ሰብ ብእንታይ ሽሙ ብስነ ምግባር ናይ ሕብረተሰብ ኤርትራ ዝዓበዩን ዝተኾስኮሱን። እዚ ኣብቲ ኩንነት ትሽዓተ ነጥብታት ክገልጸን ፈቲነ። ክቡራንን ክቡራትን፣ ሕጂ ኣብቲ መጥቃዕትታት ክመጽእ፣ መጥቃዕትታት ክበሃል እንከሎ ኣነ እንታይ መጥቃዕቲ መሪጸ፣ ህቀናን ትሕዝትኡን ገለ ብዝብል ኣርእስቲ ገይረዮ ነይረ። ግን መጥቃዕቲ ክብል በቲ ቋንቋ እሳ ትፈልጦ ናይ መጥቃዕቲ እንድያ፣ ብሰውራ እንድያ ትጀሃር ዘላ፣ በዓል ጃህራን ፈኸራን። ሕጂ ኣብቲ ሰውራ ድማ መጥቃዕቲ፣ ህጁም፣ ስሓብ፣ ድፋዕ፣ ገለገለ ዝበሃል ስለ ዘሎ፣ ብኡ ስለ ትኣምን፣ ብኡ ተላዕጢጣ ስለ ዝመጸት ናይ ግድን መጥቃዕትታት ክብሎ። እቲ ቀንዲ፣ እቲ ዓቢ መጥቃዕቲ ዝበለቶ ክልተ ነገራት ኣነ ብወገነይ። ዳሕራይ እቲ ካልእ ኣብ ውሽጡ ዝኣተወ እዩ። መጀመርታ ካበይ ዝመጸ ሃይማኖት እዩ ኢላ ንስላም። ሃይማኖት ንስላም እሳ ንዘይትፈልጦ ኣይኮነን፣ ግን ሃይማኖት እስላም መዓስ ከም ዝመጸ ትፈልጥ እያ። ሃይማኖታት ኣብ ህዝቢ ኤርትራ እንታይ ምዃኑ ትፈልጥ እያ። ግን በቲ ሰውራዊ ስነ ሓሳብ ብኡ ተሓጺባ፣ ብኡ ሓንጎላ፣ ብኡ ሰኺራ ስለ ዝመጸት ሃይማኖት ከተቋሽሽ ኖርማል እዩ። ምስቶም ናይ ሰውራ ስነ ሓሳብ ክሳብ ለይቲ ሎሚ ክወጹ ካብኡ ዘይከኣሉ። እዚ ዓቢ እንታይ ሽሙ እዩ፣ ዓቢ ገበን እዩ። ካበይ ዝመጸ፣ ኣበይ ዝነበረ እስላም እዩ ክትብል እንከላ፣ ኤርትራስ እስላም ኣይምልከታን እዩ፣ ኤርትራውያን ሙስሊሚን ዝበሃሉ የብልናን እያ ትብል ዘላ ብሓጺሩ። ከምኡ ድማ እቲ ካልእ ነቲ መላእ ሕብረተሰብ ክትጸርፎ እንከላ፣ ኣብቲ ረሳሕ ሕብረተሰብ ስለ ዝመጻና ብኡ ተበኪልና ክትብል እንከላ፣ ብክልቲኡ እያ ንኹሉ እያ ሃሪማቶ። ሕጂ ማለት ሕብረተሰብ ክትብል እንከላ ግን በስላም ጌራ ንኹሉ ሕብረተሰብ ተጸልም ከም ዘላ፣ ደንቆሮ ሓንቲ ደንቆሮ ስለ ዝኾነት ክርዳእ ኣይከኣለን። እዚ እቲ ዓቢ እንታይ ሽሙ ክልተ እንታይ ሽሙ እዩ እምበር ሰላም ኢልኪ ሰላም ኣይትበሊ ገለ ኣይኮነን። እዚ ቁጽሪ ሓደ ኣብቲ ህቃኔ ወይ ኣብቲ መጥቃዕትታት ዝገበረቶ ኣብ ክልተ ኣርእስቲ ሒዘዮ ነይረ። እቲ ቃላት ዝበለቶ ምናልባት ካብ 20 ክሳብ 25 ቃል ይኸውን። ኩሉ ጸርፍታት ሕጊ እንተዝህልወና ነፍሲ ወከፍ ጸርፊ ንሓንቲ ዓመት ሕጊ ክተትፍረድ ንማእሰርቲ ማለተይ 25 ዓመት ምስ ተኣሰረት ነይራ እዛ ነውራም ዝኾነት፣ ዘይሓላፍነት ዝስምዓ ብሽም ገድልን ብሽም ሰውራዊ ስነ ሓሳብ ትጀሃር ዘላ። ካልእ ካብቲ መጥቃዕትታት ዝገበረቶ ነታ ጓል ክትሓታ እንከላ ስለምንታይ ሰላም ዘይትብልዮ ክትብላ እንከላ ምናልባት ኣጓጢጣትላ ትኸውን፣ ሓላፊት ናታ ትኸውን። ምናልባት ግን እታ ሓፍትና ምናልባት ብዕድመ ከማን ትመርሓ ትኸውን፣ ንእሽተይ ነይራ እታ ጓል። ኣነ ሃይማኖተይ ኣየፍቅደልን፣ ብትሕትና እየ ድማ ኢላታ። በቲ እቲ ቃል ቃል ናይ ትሕትና እዩ። ትሕትና ዘየብሉ ቃላት ከምዚ እንታይ ሽሙ ብዘይ ሓደ ሕፍረት ዝፈነወቶ ትሕትና ዘየብሉ ልዕልና ኣንነት ዘለዎ ቃላት ዘርኢ እዛ ተዓዲማ ብሽም ሰውራን ገድልን ዝፈነወቶ መጥቃዕትታት እሱ እዩ እቲ እንታይ ሽሙ እቲ ሕፍረት ዘየብሉ። ሕጂ ስለምንታይ ሰላም ዘይትብልዮ ገለ ክትብላ እንከላ ኣብቲ ናይ ውልቃዊ ፍሪደም ዝበሃል ውልቃዊ ናይ መሰል ናይ ሓደ ትህግዝ ከም ዘላ ዘይምርዳኣ እዚ ሓንቲ መሃይም ምዃና እዩ ዘረድእ። ኣብቲ ሕብረተሰብ ድማ ብዓቢኡ ሕብረተሰብ ስነ ምግባር ዝበሃል ኣሎ። ሓደስ ኣነ ሰላም ኣይብልን እየ፣ እዚ ኣይበልዖን እየ፣ እዚ ይፈትዎን እየ እንድሕር ኢሉካ ስለምንታይ ዘይትበልዖ ገለ ኣይትብሎን ኢኻ። ኣብቲ ናይቲ ሕብረተሰብ ስነ ምግባር ትኣምን እንድሕር ኮንካ ወይ ምስ ስድራ ዝዓበኻ ሰብ እንድሕር ኮንካ፣ ብሓጺሩ ምስ ስድራ ዝዓበኻ ወዲ ሰብ እንድሕር ኮንካ ኣብ ናይ መሰላት ናይ ሕብረተሰብ ናይ ሓደ ውልቃውያን ወይ ማሕበር ኣይትኣትውን ኢኻ። ግደፍ ሃይማኖት፣ ሃይማኖት ከም ሃይማኖት እስላም ዝኣመሰለ ድማ ልክዕ ክርስትያን ዝኣምኑ ናቶም ከማን እንታይ ሽሙ ብናቶም እምነት ክርስትያንሲ ክኽበር ኣለዎ ዝብሉ፣ ሕብረተሰብ ኤርትራ ድማ ክልተ ሃይማኖታት የኽብሮ እዩ እቲ ኤርትራዊ ናይ ብሓቂ ኤርትራዊ ዝኾነ። ስለዚ በዚ ዓይነት ፈነወ በዚ ዓይነት ፋሉልነት ዘርኣየቶ ከይተረድኣ እንከላ ወይ ተረዲእዋ እንከሎ ምግሃስ ናይ ሓደ ወዲ ሰብ ወይ ማሕበር ዘይኮነስ ንገዛእ ርእሱ እቲ ቫልዩስ ናይቲ ትምህርቲ ዝበሃል ናይ ቤት ትምህርትታት ዝበሃል ንዕኡ ኩሉ ሰባቢራቶ። ስለምንታይ እንታይ እያ ትኣምን ንሳ? በቲ ናይ መጥቃዕትታት እያ ትኣምን። ብስነ መጎታዊ ሓይሊ ገለ እንታይ ሽሙ ዳያሎግ ወይ መጎተ ገለ ኣይትኣምንን እያ። እንታይ ሽሙ ደምስሶ ደምስሶ፣ ለክሞ ለክሞ ከምዚታት ስለ ዝትልክም ሕጂ እቲ ንገዛእ ርእሱ እቲ ቅዳሴ ናይ ቤት ትምህርትታት ከማን ኣብ ግምት ኣየእተወቶን። እዚ እንታይ የርእየካ? ሓንቲ መሃይም ደንቆሮ ስለ ዝኾነት ዳሕራይ ቅድሚ እቲ መጨረሽታ ድማ ኣብ መጨረሽታ ከምዚ ዓይነት ምጉጣት ድዩ ተህዲዳት ድዩ ነቶም ተምሃሮ ድሕሪ ሕጂ ትብሎም፣ ያኒ ብዘይ ሕፍረት ሱቕ ኢልኩም ዘረባታት ኣይትስምዑ፣ ዝኾነ ዘረባ ተቓወምዎ። ኣንጻርቲ እንታይ ሽሙ እዚ ድንቁርና ዘለዎ ኣብቲ ሕብረተሰብ፣ ንሕና ኣብ ሓደ ቦታ ኢና ተቐቢርና፣ እስላም ኣይበልናን ክርስትያን ኣይበልናን። ያ ካብ ሰውራ ኢኺ ነይርኪ እስኺ። ሕብረተሰብ ናቱ ክብርታት ኣለዎ፣ ናቱ እምነታት ኣለዎ፣ ናቱ እምነታት፣ ናቱ ክብርታት፣ ናቱ ቫልዩስ ክሕልዎ ዝደሊ ኣሎ። እስኺ ኣብ ሰውራ ዘይንቡር ኢኺ ትነብሪ ነይርኪ። ስለምንታይ ንሕብረተሰብ ኩሉ ኣብታ ድፋዕ ናይ ሰውራ ከተእትውዮ ትደሊ ኣለኺ? ብዝኾነ መለክዒ ዘይቅቡል ነገር እዩ። ኣብታ ናይ መጨረሽታ ድማ ብግሉጽ ሃይማኖታት ዝበሃል ዛቱ ይትእመኑሉ ኢላ፣ ካብ ኩሉ ውፁ ኢላ ዛቱ። እዚ ድሑር ኣነ ክንድዚ እንታይ ሽሙ ምጉጣጥ ወይ ሕፍረት ዘየብሉ ክንድዚ እንታይ ሽሙ፣ እንታይ ኢኻ ትብሎ፣ ዕሽውነት ድዩ ወይስ እንታይ ሽሙ ናይ መሃይም ድዩ? ኣነ ካብ ፍጥረተሰብ ከማን ከተውፅኣ እትኽእለሉ ምኽንያታት ትፈጥር። ኣብቲ ሕብረተሰብ ኤርትራ መፂኻ ካብ ሃይማኖታት ውፁ ክትብል እንከለኻ እስላምን ክርስትያንን ኩሉ ብሓባር፣ እዚ ናይ ፅላለ ዓይነት ምዃኑ የርእየካ። ቁፅሪ 3 ክዛረበሉ ደሊ ዘለኹ፣ ድሕሪ እዚ ዝወሓዘ ዘይሓላፍነታዊ ኣዘራርባ በዛ ኤርትራዊት እየ እትብል ብሰውራን ስነ ሓሳባዊ ሰውራ ትጀሃር ብዙሕ እንታይ ሽሙ እዩ ፊድባክ ወይ ሓተታታት ተሰሚዑን ተፃሒፉን ኣብዚ ሶሻል ሚድያ። ግን ምስቲ ክመፅእ እንከሎ እቲ ዋሕዚ ናይቲ ርእይቶታት ዝተዋህበ ገለ ሕቶታት በሎኽ እዩ ዝብል ንዝኾነ ፍጡር ሰብ ንዝኾነ ዝርዳእ። መጀመርታ ቀዳመይቲ ሕቶ እትመፅእ በቲ ኣነ ዝረኣየኒ፣ እዛ ሰብ ክትዛረብ እንከላ ንመን ወኪላ እያ ትዛረብ ዘላ? ብሽም መን እያ ትዛረብ ዘላ? ብሽማ ድያ? ከም ኤርትራዊት ከምቲ ትብሎ ዘላ ናይ ብሓቂ ኤርትራዊት እንተኾነት ማለት እየ። ነፍሲ ወከፍ ኣብ ሜዳ ዝነበረ ሜዳ ስለ ዝነበርካ ኤርትራዊት ኢኻ፣ ኤርትራዊ ኢኻ 100 ካብ 100 ማለት ኣይኮነን። ብልሙናሰባ እዚ ሰውራ ዝበሃል መቓብር ሓርበኛታት ዝበሃል ከም ብዙሓት ዝብልዎ ብዙሕ ነውርታት እዩ ከቢሩ ዝኸይድ ዘሎ። ንባዕሉ እቲ ፕረዚደንት ሓደ ግዜ እንታይ ይብል ነይሩ? ነዞም ኣብ ሜዳ ካብ ሜዳ መፂና ተጋደልቲ ኢና ገለ ሰብ ጃህራን ፈኸራን ዝብልዎ ዝነበረ ኣብ ኣኼባ ኣነ ዝተሳተፍክዎ ኣብ ምምሕዳር ከተማ ኣስመራ ሱቕ ኢልኩም ፈኸራን እንታይ ሽሙ ታዲዳት ኣይትግበሩ፣ ብሽም ሰውራ ሰውራውያን ነርና ሜዳ ወፂና፣ ክንደይ ቀጠፍቲ፣ ክንደይ ሰረቕቲ፣ ክንደይ ቀተልቲ ሰባት ዝነበሩ ሰውራ ወፂኦም፣ ሰውራ ስለ ዝወፁ ዳሕራይ 91 ክኣትዉ እንከለዉ ከም ጀጋኑ ኮይኖም ኣትዮም፣ ንፈልጠኩም እኳ ኢና ብዝብል ብጋህዲ ኣብ ቅድሚ ተጋደልቲ 90 ካብ 100 ተጋደልቲ ዝነበርዎ ዘረባ ዝዛረቡ ኣነ ከምዛ ለይቲ ሎሚ ዝክራ። ስለዚ ምስክር ወይ ናይ ዜግነት ኣይኮነን ሰውራ ወፂኻ ማለት። ሰውራ እንተዘይወፃኻ ድማ ኤርትራዊ ኮንካን ማለት ኣይኮነን። ከምቲ ሰብ ጃህራን ፈኸራን ዘፋጠጡልና ሓደ ግዜ በረኻ ስለ ዘይወፃና እዚ ይግባኣካ እዩ እዚ ይግባኣካን እዩ ክብሉ ካብ ኤርትራውነትካ ከንጥጡኻ ዝደልዩ። ክንደይ ሃገራውያን ሰውራ ዘይወፁ ሜዳ ዘይወፁ ማለተይ ኤርትራውያን 100 ካብ 100፣ ክንደይ ድማ ኤርትራውያን ዘይኮኑ ኣብ ሰውራ ዝተሳተፉ ኣለዉ። ስለዚ ምስክር ናይ ሃገራውነት ኣይኮነን ሰውራ ምውፃእ። ከፊኡካ ክትወፅእ ትኽእል ኢኻ፣ ጠሚኻ ክትወፅእ ትኽእል ኢኻ፣ ምስ ኣቦኻ ተባኢስካ ክትወፅእ ትኽእል ኢኻ፣ ምስ ኣዴኻ ሓንቲ ቀቲልካ ሓንቲ ሓሪድካ ክትወፅእ ትኽእል ኢኻ። ታሪኽ ናይ ሰውራ እንተገንፀልናዮ ብዙሕ ነውርታት ኣለዉ። ክቡራንን ክቡራትን ብዘይ ስክፍታ ክንብሎ ንኽእል። ምስቲ ኩሉ ክብርታቱ ነውሪ ነውራም ዝኾነ ታሪኽ ኣብ ሰውራ ኣሎ። ኣብ ሰውራ ዝተዋሓጡ ንገዛእ ርእሶም ኤርትራውያን ኣዲኦም ትቑፀሮም ንፁሃን ኤርትራውያን ብዝኾነ ኣስማት የሚን ኢልካ መንካዕ ኢልካ ገለ ኢልካ ዘይናቶም ክትቦም ብኦም ዝተቐንፀሉ ታሪኽ ይምስክር። ምናልባት ሓደ ግዜ ታሪኽ መፂኡ ይምስክር ኸውን። ስለዚ እዚኣ ሰብ መን ወኪላ እያ ትዛረብ ነይራ? መጀመርታ ከነስምረሉ ከም ንእስላም እንድያ ዘሊፋ ንሙስሊሚን ስለ ዘለፈት ብሽም ክርስትያን ድያ ተዛሪባ ብሽም ኣሕዋትና ክርስትያን ድያ ተዛሪባ ዝብል ሓደ ሕቶ ኣብ ቅድሜኻ መፅእ እዩ። እዚኣ ብሽም ክርስትያን፣ ብሽም ኩሎም ኣሕዋትና ክርስትያን ኣይተዛረበትን። ስለምንታይ? መጀመርታ ንሓደ ሃይማኖት ወኪላ ኣይመፀትን። ሃይማኖት ካብቲ ሃይማኖት ናይ ክርስትያን ማለት እየ። ስለዚ ኣነ 100 ካብ 100 ንኣሕዋትና መሲሕይን ንዖም ወኪላ ኣይኮነትን እዚ ቃል ዝበለቶ። ንመን ወኪላ እሞ? እንድሕር እንታይ ሽሙ ዘይወከለት ንነፍሳ ወኪላ ድያ? ነፍሳስ እንታይ ሽሙ ኣለዋ? እንታይ ሚዛን ኣለዋ ነፍሳ ወኪላ ክትዛረብ? ምናልባት ሰኺራ ነይራ ድያ ዋላ እንታይ ሽሙ ነይራ ድያ? እዚ ነፍሳ ትፈልጣ፣ ሓደ ዝመርምራ የለን። ግን እታ ሓንቲ ከስምረላ ዝደሊ ንክርስትያን ኣሕዋትና ወኪላ ኣይኮነትን እዚ ፀርፍታት፣ ማእለያ ዘይብሉ ፀርፍታት ዝፀረፈት። ካልእ ሕቶ ዝመፅእ እቲ ማሕበረኮም ማሕበር ደቂ ኣንስትዮ ሃማደኤ ዝበሃል ንዑ ድያ ወኪላ መፅያ ዝብል ሕቶ ይመፅእ። ንዑ በቲ ኖርማል ኖ ናቱ ወኪላ ኣይመፀትን ይብል ኣነ ብወገነይ። ስለምንታይ? ኣብቲ ናይ ፈፃሚት ሽማግለ ናይቲ ማሕበር ሃማደኤ ዝበሃል ኣባል ናቶም እንታይ ሽሙ ሓላፍነት ፅፍሒ ናይ ሓላፍነት ዘለዋ ኣይኮነትን። ምናልባት ናይ ሓንቲ ጨንፈር ገለ ትኸውን። ግን ወላ እንተዘይኮነት ብሓፈሽኡ ግን እቲ እንታይ ሽሙ ሓንቲ 100 ካብ 100 ኣነ ከረጋግፆ ዝኽእል እዚኣ ኣባል ሃማደኤ እያ። ኣባል ናይ ማሕበር ናይ እንታይ ኢኻ ትብሎ? እዚ ናይ ማሕበር ደቂ ኣንስትዮ ኣባል ናቶም እያ። ኣባል ናቶም ስለ ዝኾነት እዚ ዝኣመሰለ ስማዊ ቃላት ክትውሕዝ ክትነፅግ እንከላ ብዓይኒ ሕብረተሰብ እሞ ከም ሙስሊም ዝኾነ እስላም ዝኾነ ዝኾነ ሃይማኖት እቲ ማሕበር ናይ ደቂ ኣንስትዮ ክኹንኖ ነይሩ፣ ሓደ መግለፂ ከውፅአሉ ነይሩ። ክሳብ ሕጂ ስለ ዘየውፅአ ወላ እኳ ብሽሙ እንተዘይተዛረበት፣ እዚ ግን ዳርጋ ሓደ ካብ ተዓዘብቲ ኖ ኖ ብሽም ደቂ ኣንስትዮ ተዛሪባ እንተበለካ ምናልባት ቅቡል ክትወስዶ ትኽእል ኢኻ። ክሳብ ሕጂ ምኹናን ሓደ ስለ ዘይወፀ። ካልኣይ ሕቶ ዝመፅእ ነቲ ህግደፍ ዝበሃል ወኪላ መፂኣ ድያ ክትብል ከም ሕቶ መፅእ። ኣነ ብናተይ ትንታነ 100 ካብ 100 ነቲ ህግደፍ ዝበሃል ወኪላቶ መፂኣ ኣላ። ስለምንታይ? መጀመርታ ዝኾነ ሰራሕተኛ መንግስቲ መፂኡ ኣብ ከምዝታት መደሬታት ዝህብ ሰራሕተኛ ዝኾነ ዳሕራይ በቲ ታሪኻ ትጀሃር ናይ ሰውራ ናይ ገለ ትጀሃረሉ ስለ ዝነበረ ነፍሲ ወከፍ ሰራሕተኛ መንግስቲ ኣባል ናይ ህግደፍ እዩ። ንሕና ንገዛእ ርእስና ኣባላት ናይ ህግደፍ ኢና ኔርና። ግዴታ እዩ ኣባል ናይ ህግደፍ ክትከውን ሰራሕተኛ እንድሕር ኮይንካ። እዛ ሰበይቲ ድማ ሰራሕተኛ እያ። ሓላፊት ኣብ ናይ ወተሃደር ድያ ናይ ደቂ ኣንስትዮ ድያ በዝን በትን ኮይኑ ኣባል ናይ ህግደፍ እያ። ኣባል ናይ ህግደፍ ካብ ኮነት ከምዚ ዝኣመሰለ ዘይሓላፍነታዊ ዘይሃገራዊ ፀርፍታት ንሓደ ክፋል ናይ ሕብረተሰብ ክትፀርፍ እንከላ ክኹንኖ ነይርዎ እቲ ህግደፍ ዝበሃል እንተሎ። ግን ህግደፍ እቲ ኣሰራርሕኡን ኣካየድኡን ብፍላይ ጉዳይ ናይ ሃይማኖት ብፍላይ ድማ ጉዳይ ናይ ሙስሊም ከምዚ ዓይነት ህቀና ድዩ ከምዚ ዓይነት ፀለመ ከምዚ ዓይነት መጥቃዕቲ ሓድሽ ኣይኮነን ንህግደፍ። በንፃሩ ኣብዚ ዕላማ ስለምንታይ በቲ ሰውራዊ ስነ ሓሳብ ብኡ ተፀልዩ ይሰርሕ ስለ ዘሎ ኣነ 100 ካብ 100 ንህግደፍ ወኪላ እያ መፅያ ዘላ ኣብዚ ቦታ። ንህግደፍ 100 ካብ 100 ትውክሎ። ስለምንታይ? ክሳብ ለይቲ ሎሚ እቲ ህግደፍ ዝበሃል ሓደ ይቕረ ዝበሃል ክሳብ ሕጂ ኣይተሰምዐን ኣይተነበን። ናይ ህግደፍ ተዘይትኸውን ኣነ ሕጂ በዚ ስእልታት ዝረኣናዮ ኣባላት ሚኒስትር ዜና ጥቓ ኮፍ ኢሎም ኣለዉ። ብፍላይ ሓፍትና ዓይሻ ናይ ኣባል ትግረ ዝኾነት እዚኣ ኮፍ ኢላ ዘላ፣ ሕጃብ ጌራ ዘላ፣ ሕጃብ ብጫ ጌራ ዘላ፣ እታ ስረ ናታ ቀይሕን ጸሊምን ጌራ ዘላ፣ እዚኣ ዓሻ ሱለይማን ትበሃል ኣባል ሚኒስትሪ ዜና እያ። ኣብ ክፍለ ትግረ ኣብ ሬድዮን ቴሌቪዥን ጥቓ ዘሎ ምናልባት ኣይረጋገጽኩን፣ ግን ከምዚ ዓይነት ናይ ዜና ክመፁ እንከለዉ እዚኣ ኣባል ናይ ሰልፊ ናይ ህግደፍ ተዘይትኸውን ነዚኦም ኩሎም ኮፍ ኢሎም እንከለዉ እሳ ብኢደ ዋኒና ኣይምስተዛረበትን ነይራ። እንታይ ደኣ በቲ ህግደፍ ወኪላ መፂኣ ስለ ዘላ እዚኣ ከነስምረላ ንኽእል። ዳሕራይ ካልኣይ ሕቶ ዝመፅእ እሞ ህግደፍ ካብ ኣባል ናይቲ ህግደፍ ካብ ኮነት እዚ ጸያፊ ኣዘራርባ ወይ ጸርፍታት ዝበለቶ ንመንግስቲ ይውክል ድዩ? ልክዕ ይውክል እዩ። ስለምንታይ? እቲ ህግደፍ ዝበሃል መንግስቲ ማለት እዩ። እቲ ህግደፍ ድማ እዚ ዓይነት ኣካይዳ ናቱ፣ እቲ መንግስቲ ንገዛእ ርእሱ ከምዚ ዓይነት ኣካይዳ ብዙሕ ስለ ዘርኣየና፣ ስለዚ ልክዕ ንህግደፍ ወኪላ ትዛረብ ከም ዘላ፣ እዚ ጸርፍታት ናይ ህግደፍ እዩ ክብል 100 ካብ 100 የረጋግጽ ኣነ። ስለምንታይ? ህግደፍ ዝበሃል እቲ መራሒ ናይዛ ጭፍራ ኣብ ኣስመራ ዘላ ኢሳያስ ኣፈወርቂ ዝበሃል እሱ ስለ ዝኾነ፣ ካብኡ ዝወሓዘ ድማ ከምኡ ዝኣመሰለ ብዙሕ ሃውተታን ብዙሕ እንታይ ሽሙ ህቀናን ስለ ዝረኣና ካብኡ፣ እዚ ንዕኡ ዝመስል እዩ። ንዕኡ እያ ሕጂ ናቱ እያ ትደግም ዘላ። ኣነ ከምዛ ለይቲ ሎሚ ዝክር ኣብ ሓደ ቪድዮ ተዘርጊሑ ነይሩ። ሃይማኖታት ከናእስ እንከሎ ኣብ ኤርትራ እቲ መራሒ ናይዚ ህግደፍ ዝበሃል ናይቲ ግዜያዊት መንግስቲ ክሳብ ለይቲ ሎሚ ሓደ ግዜ እንታይ ኢሉ፣ ወዲ ሰብ ሃይማኖት ዝበሃል ባዕሉ ክጥፍሽ እንከሎ፣ ምስ ጠፈሸ እዩ ሃይማኖታት ዝፍትሽ። ክጥፍሽ እንከሎ፣ ኣብ ሓደ ነገር ክፈሽል እንከሎ፣ ባዕሉ ፈጣሪ ይሰርሕ እዩ። ባዕሉ ፈጣሪ ይፈጥር። ሕጂ ኣነ ፈጣሪ ይኣምን እየ ገለ ብል፣ ነቲ ፍሽለት ናቱ ንዕኡ ክሸፋፍን ኢሉ ማለት እዩ። ባዕሉ ገነት ይሃንጽ፣ ባዕሉ እንታይ ሽሙ ገሃነም ይሃንጽ እምበር፣ እዚ እምነት ገለ ዝበሃል የለን ዝበለ እቲ መራሒ ናይዛ ጭፍራ፣ እሳ ድማ ሓደ ተማሃሮ ናቱ ስለ ዝኾነት፣ እዚ ዓይነት ኣዘራርባ ናይዚ ስርዓት 100 ካብ 100 ይውክል። ኖ ኣይውክልን ዝብሉ እዚኦም የዋህነት ተዘይኮነ ወይ ዕሽነት ወይ ነዚ ህግደፍ ዝበሃል ዘይፈልጥዎ ስለ ዝኾነ፣ ንሕና ኣባላት ናይ ህግደፍ ኢና ነርና፣ ንፈልጦ ኢና ድማ እቲ ኣሰራርሓን እንታይ ሽሙ ኣመራርሓ። ስለዚ እዚ ኣብቲ ክውንነት፣ ነቲ ክውንነት ሲ ፊድባክ ዝመፀ ወይ ሓተታታት ዝመፀ፣ እዚ ሕቶታት ድማ ዝውሕዝ ስለ ዝኾነ፣ እዚአን ከብርሀን ደልየ ብኣርባዕተ ነጥብታት ብሓፂሩ። ሕጂ ካብ ምንታይ ነቒሉ እዚ ዓይነት ፀርፍን ዘለፋን ንሓደ ሕብረተሰብ ከተዋርድ እንታይ እዩ እቲ እንታይ ሽሙ ናቱ እንተበልና፣ ካበይ ዝነቐለ እዩ እንተበልና፣ ምናልባት ሓደ ወዲ ሰብ ክዛረብ እንከሎ ሓደ ሓደ ግዜ ትጋገ ኢኻ ከም ፍጡር ሰብ። ግን ክትጋገ እንከለኻ ኣስተውዒልካ ወይ ሓደ ተጋጊኻ እንድሕር ኢሉካ፣ በቲ ጌጋ ዝበልካዮ፣ ደሓን ካብ እግሪ ከማን ልሳን ይዕንቀፍ ገለገለ ዝበሃል ብሂላት ኣሎ እንድዩ። ስለዚ ንዑ ከተመዓራሪ ካብቲ ቦታ ከይወፃእካ እንከለኻ፣ ሶሪ ብጌጋ ተረዲእኩምኒ ከይትኾኑ እናበልካ ቁሩብ እንታይ ሽሙ ትሸፋፍኖ፣ ወላ ብሕንከት እንተበልካዮ እቲ ናይ ፀርፊ ናይ ፀለመ ማለት እዩ። ስለዚ እዚኣ ሰብ እንታይ ሽሙ ናይ ምሕንኳል ናይ ልሳን ኣይኮነን፣ ዕንቃፈ ናይ ልሳን ኣይኮነን። ኮነ ኢላ ኣዳዕዲዓ ተዳልያ ሓሳባ ኣረጋጊፃ እንታይ ክትብል ከም ዘላ ስለዚ ደለየት ኮፍ ኢላ ኣራጢጣ ንሰለስተ ኣርባዕተ ን20 25 ጌጋታት ክትፍፅም እንከላ፣ እዚ ዕንቃፌ ወይ እንታይ ሽሙ ጌጋ ናይ መልሓስ ኣይኮነን። እንታይ ደኣ ውዲት እዩ፣ ፕሮሴስ፣ ሓደ ስነ ሓሳብ እያ ትነዝሕ ነይራ ኣብ ሕብረተሰብ ኤርትራ። ስለምንታይ ካልእ ከማን ከም ካልእ ከም ሎቓሒ ክንወስዶ ንኽእል፣ እዚ መዓልቲ ዝበለቶ መዓልቲ ናይ እንታይ ሽሙ ኖርማል ኣኼባ ኣይኮነን፣ መዓልቲ ናይ ዕቁብ ኣይኮነን፣ መዓልቲ ናይ ኮፍ ኢልካ መስተ ዲኻ ክትሰቲ፣ ስዋ ዲኻ ክትሰቲ ገለ ኣይኮነን። እዚ ቅዱስ መዓልቲ እዩ ንሕብረተሰብ ኤርትራ፣ መዓልቲ ሰማእታት ስለ ዝኾነ በቲ ስነ ሓሳብ ኣብቲ ዓዲ ዘሎ። እሞ ኣብዚ ክቡር ረዚን መዓልቲ መጺኻ ከምዚ ዓይነት ክትዛረብ እንከለኻ ተዳሊኻ መጺኻ እንታይ ማለት እዩ? እቲ 20 ሰነ ስለ እንፈልጦ ንሕና ኣብታ ሃገር ስለ ዝነበርና ኮነ ኢላ ኣብዚ ቅዱስ መዓልቲ፣ ኣብዚ ቅዱስ መዓልቲ ክብል እንከለኹ ዝኾነ ቃል ዝዛረበሉ ሓደ ሓላፊ ብፍላይ ኣብ 20 ሰነ ኣድህቦ ይገብረሉ እዩ ሕብረተሰብ ኤርትራ። ዱዓ ይኹን፣ ጸሎት ይኹን፣ መዝሙር ይኹን፣ ደርፊ ይኹን፣ ግጥሚ ይኹን፣ ዝኾነ ቃል ዝብሎ ሓደ ኣብ እኩብ ሰብ ኣብ ሓፋሽ ኮፍ ኢሉ እንከሎ ኩሉ ግዜ ኣቓልቦ ይህቦ። ስለዚ እያ ድማ መጺኣ ኣብዛ መዓልቲ እዚኣ እዚ ዝኣመሰለ ነውራም ዝኾነ ጸርፍታትን ዘለፋን ዘቕረበት ኣብዚ ፍሉይ መዓልቲ። እዚ ሓደ እንታይ ሽሙ ዘርእየካ፣ ካበይ ከም ዝነቐለ እዚ ዓይነት ነቲ ሕብረተሰብ እንታይ ኢኻ ክትገብሮ ትደሊ ዘለኻ? ምናልባት ኣብ መጻኢ ክዛረበሉ እየ። ከምቲ ዝረኣናዮ ክትዛረብ እንከላ ሪላክስ ኮይና፣ ሓንቲ እንታይ ሽሙ ፍርሂ ዘየብሉ፣ ቁልሕ ምልሕ ዘየብሉ፣ ዳዕዲዓ ከምዞም ህፃናት ኣብ ቅድሚኣ ኮፍ ኢሎም ዘለዉ ንኩሉ ሕብረተሰብ ዳርጋ ፀርፍን ዳርጋ ንዕቀት ክትብሎ ትኽእል ናይ ሕንከት ዘዘራርባ ኣነ ከምዚ ኣብ ፊልምታት ከማን ብዙሕ ኣይረኣናዮን። ንኻልእ እቲ ሳልሳይ ነገር ድማ እዚ ዛረቦ ዘላ ክንደይ ካሜራ ኣለዎ ብጥቓ ሰለስተ ኣርባዕተ ገለ ነይረን ይኾና። ትቕዳሕ ከም ዘላ ከማን ፈሊጣ እያ ዘላ። ኮነ ኢላ ዝገበረቶ እምበር ሓደ ግዜ ክትዛረብ እንከለኻ ቁልሕ ምልሕ ትብል ኢኻ። መን ኣሎ፣ መን ይቐድሓኒ ኣሎ፣ እስከ እንታይ ገለ እንታይ ሽሙ ትብል ኢኻ። እዚ ዓይነት ሰውራዊ ስነ ሓሳብ ግን ነቲ ሕብረተሰብ ከምዚ ባርያ ናቱ እንተዘይኮነ ከም ፍጡር ኣይቆጽሮን እዩ ከማን። በቲ ስነ ሓሳብ ዝተጸለዉ ብፍላይ ንሕብረተሰብ ኤርትራ ወላ ኩሉ እንተተደምሰሰ እንታይ ዳ ተሪፉ፣ እንታይ ድዩ ተሪፉ ዘሎ ሕጂ ብሕብረተሰብ ኤርትራ? ሓንቲ ተረፈን። ኩላ እታ ዘላ ትበሃል ኩላ ወፂኣ እያ። ገሊኣ ድማ ኣብ ማሕዩር ኣትያ፣ ገሊኣ ድማ ኣበይ ከም ዝኸደት ኣይትፍለጥን፣ ገሊኣ ድማ ተሰዊኣ ካብዛ ዓለም በዚ ዘይንቡር ኣተሓሳስባ። ካልእ ክብሎ ዝኽእል ክቡራንን ክቡራትን ካበይ ዝነቐለ እዩ እዚ ዓይነት ኣንጻር ህዝቢ ኣዋጅ ኩናት ክትእውጅ እንከለኻ? ንምንታይ ንሓደ ሕብረተሰብ፣ ሕብረተሰብ ኤርትራ ክልተ ሕብረተሰብ እዩ። ፈቲና ጸሊና። ሕብረተሰብ ሙስሊም ኣሎ፣ ሕብረተሰብ ክርስትያን ኣሎ። ንሓደ ክትጸርፍ እንከለኻ ነዚ ንዓ ተበገስ፣ ነዚ ካልእ ብሽም እዚ ሃይማኖት፣ ብሽም እዚ ሰልፊ፣ ብሽም እንታይ ሽሙ፣ ብሽም እዚ ሰውራዊ ስነ ሓሳብ ዝጸርፈካ ስለ ዘለኹ ተበገስ፣ ተበራብሮ ኢኻ ዘለኻ። እንታይ ደልዩ? ናዕብታት ክፍጠር፣ ኩናት ክፍጠር፣ ኣብ ሕብረተሰብ ኤርትራ ሃይማኖታዊ ናዕብታት ክፍጠር፣ ከምዚ ኣብ ብዙሕ ዓለም ዘሎ። እሱ እዩ እቲ እንታይ ሽሙ፣ እቲ ዝድለ ዘሎ እንታይ እዩ? በዚ ሰውራዊ ስነ ሓሳብ፣ ዘይሃገራዊ ስነ ሓሳብ ናዕብታት ኣትዩ ኣብ ህዝቢ ኤርትራ ነንሕድሕዱ ክናቆት፣ ነንሕድሕዱ ክዛለፍ፣ ክዋጋእ፣ ቅሳነት ዘየብላ ሃገር ንኽትከውን። ስለምንታይ ክቡራንን ክቡራትን፣ እዚ ሰውራዊ ስነ ሓሳብ ብዙሕ ፈተናታት እዩ፣ ብዙሕ መስርሕ እዩ ፈቲኑ ኣብቲ ሕብረተሰብ ኤርትራ። ኣየናይ ፕሮጀክት ዘይሃገራዊ ዘይፈጸሞ? ሓደ ግዜ እስላም ይሕዝ፣ ሓደ ግዜ ክርስትያን ይሕዝ፣ ሓደ ግዜ ልክዕ እቲ ዘለፋን ጸለመን ማህሰይቲ ኣብ ሕብረተሰብ ሙስሊም ዝዓበየ ዝወደቐ እንተበልና ካብ ሓቂ ዝረሓቐ ኣይኮነን። ኣሕዋትና ክርስትያን ከማን በጺሕዎም፣ እታ ኩርማጅሲ በጺሓቶም እያ። ግን ኣየናይ ናየናይ ይበዝሕ ናየናይ ይውሕድ ተበልና ታሪኽ ንገንጽል፣ ታሪኽ ባዕሉ ከርእየና ስለ ዝኾነ። ኩሉ ዝስራሕ ዝነበረ ነዛ ናይ ኩናት ንምእታው ኣፍሺልዋ ድማ ህዝቢ ኤርትራ ብዝኾነ መለክዒ ልክዕ እቲ ዝድለ ምንቅስቓስ ንሪኦ የለናን ንሕና። ግን ኣነ በቲ ትንታነ ናተይ ህዝቢ ኤርትራ ኣብ ናዕብን ኩናትን ውግእን ክኣቱ፣ እዚ ድማ ስለ ዝፈሸለ እቲ ህቃኔታት ሕብርታቱ እንደለዋወጠ፣ ሓደ ግዜ ብሽም ኣግኣዝያን ይመጸካ፣ ሓደ ግዜ ብሽም ጅሃድ ይመጸካ፣ ሓደ ግዜ ኮታስ መን ይርስዕ? መላእ ሕብረተሰብ ኤርትራስ ኣብ ሙዓስከር ክንኣስረኩም ኢና፣ ተደለኹም ተጨፍጭፍኩም ትነብሩ፣ ዘይደለኹም ከፊልኩም ትነብሩ፣ እንተዘይደለኹም ትወፁ፣ ኤርትራ መሬት ናይ ክርስትያን እያ ዝበሉ ሰብ ጃህራን ሓሰውቲ ንክርስትያን ዘይውክሉ ክንሶም ብእንታይ ሽም በጻብዕ ዝቑጸሩ ሰብ ኣንነት፣ ሰብ ክፉእ ሕልምታት ናይ ኣርባዓታት ዘለዎም ብዙሓት እዮም ኣብ ኤርትራ፣ ወላ ውሑዳት እንተኾኑ። እቲ መላእ ሕብረተሰብ ግን ወላ እቲ ክርስትያን ኮይኑ ንዖም ዘይውክሉ ክንሶም ግን ብሽም እንታይ ሽሙ ብዙሕ ፕሮጀክትታት ርኢና ኢና። ሕብረተሰብ ኤርትራ ድማ ኣፍሺልዎ፣ ሙስሊምን ክርስትያኑን ስለ ዘፍሸሎ ነዚ ውዲት፣ ነዚ ህቃኔታት፣ ነዚ እንታይ ሽሙ ዘይሃገራዊ ስነ ሓሳብ ስለ ዝነበረ፣ ስለ ዘሎ ክሳብ ለይቲ ሎሚ እቲ ጉዳይ ስለ ዝፈሸለ ኩሉ ግዜ ሕብርታቱ እንዳለዋወጠ እንዳተቐያየረ ክመጽእ እዩ፣ ቀጺሉ ክመጽእ እዩ፣ ክነብር እዩ፣ ክቕጽል እዩ ከማን። ስለምንታይ? ክሳብ እታ ዝደልይዋ እታ ኩናት፣ ኩናት ሕድሕድ። ህዝቢ ኤርትራ ግን ናይ ብሓቂ ክቡር ህዝቢ ስለ ዝኾነ ብረብል ዓለሚን ብፈጣሪ ሕሉው ስለ ዝኾነ ኣብ ከምዚ ዓዘቕቲ ክኣቱ ድሉው ስለ ዘይኮነ እቲ ፈተነታት እንዳቐጸለ እዩ ክኸይድ። እቲ ኩሉ ድማ ዝበሃል ዘሎ ኣነ ከፍትን ከም ዕላማ ተወሲዱ ዘሎ ኤርትራ ድኽምቲ ኤርትራ ንኽትህሉ ብኩሉ ሸነኻቱ ቁጠባ ድዩ፣ ትምህርቲ ድዩ፣ ባህሊ ድዩ፣ እዚ ማሕበራዊ ድዩ፣ ፖለቲካ ድዩ፣ ገለ ኩሉ ርምስምስ ዝበለት ሃገር ንክትከውን ኣብ መጨረሽታ ድማ እዞም ኩሎም ከደምቲ ናይ መን እዮም? ከደምቲ ናይቲ መገዛኢ ዝነበረ ኢትዮጵያ በላ። ኢትዮጵያ ንገዛ ርእሳ ኣብ ምንታይ ኣላ? ግን ኣብ መጨረሽታ ኢትዮጵያ ንክትበልዓ ወይ ዝኾነ ሕልምታት ዘለዎም ናይ ኣጋዝያን በሎም ናይ ካልእ ማልእ በሎም ሕልምታቶም ኣብ ጋህዲ ክውዕል ወይ ኣብ እንታይ ሽሙ ፕራክቲካሊ ክረአ ዝደኸመት ኤርትራ። ንምንታይ ኩናት እንድሕር ተጀሚሩ ኩናት ሕድሕድ ሃደሽደሽ ዝበለት ሃገራት ድማ ንሪአን ኢና ዘለና። ዳኢመን ድማ ኩሉ ግዜ ኩናት ብዓበይቲ ነገራት ዝጅምር ኣይኮነን። እዚ ዝበለቶ እንታይ ሽሙ ቀሊል ፀርፍታት ቀሊል ምውራድ ኣይኮነን። ሕብረተሰብ ግን ብሓፈሽኡ እቲ ዓቢ ፕሮጀክት ናይ ኩናት ዝበሃል ብከምዚ ገሊኦም ዝፈሸሉ ወይ ሰኺሮም መደረ ዝገብሩ ኣብ ሕብረተሰብ ኤርትራ ኣብ ቅድሚ ሰብ መፂኦም ብከምኡታት ብከምዚ ዓይነት ክጅምር ከማን ኩናት ይከኣል እዩ። ክሳብ ለይቲ ሎሚ ንሕና ከነስምረሉ ንደሊ ሕብረተሰብ ኤርትራ ሕብረተሰብ ሰላም ስለ ዝኾነ ክሳብ ለይቲ ሎሚ ሓሳባት ናይቶም ስነ ሰውራዊ ወይ ሰውራዊ ስነ ሓሳብ ከተግብሩ ኣይ ተኽእሎታት የለን። እሱ ድማ ክቕፅል እዩ። ከም ለበዋ ድማ ዘመሓላልፎ ኩሉና እስላምን ክርስትያንን ብሓባር ኮይና እዚ ዓይነት ዝኣመሰለ ውዲትን ነውራም ዝኾነ ፕሮጀክትታት ከነፍሽሎ ድልዋት ምዃንና ከስምረሉ ይፈቱ። ካልኣይቲ ነጥቢ ክዛረበላ ዝደሊ ድሕሪ እዚ ህቃኔታት ወይ ፀለመ ነፀብራቕ ናቱ እንታይ ነይሩ እንተበልና ኣብቲ ሕብረተሰብ ቁፅሪ ሓደ እቲ ዘይምርድዳእ ንግዜኡ ዝነበረ ኣነ ብዙሓት ኣሕዋትና ክርስትያን ኮኒኖሞ ኣንጻር እዛ ፋሉል ዝኾነት ብሽም ሰውራን እንታይ ሽሙ ኣብ ሜዳ ነይረ ብዝብል ብዙሓት ዝኮነንዎ ኣለዉ። ስለዚ እዚ ናይ ብሓቂ ኣብ ደሓን ኩነታት ከም ዘለና የረድአኒ ብሓደ ሸነኽ፣ ብካልእ ሸነኽ ድማ እቶም ሙስሊሚን ከማን ክሳብ ሕጂ መልሲ ዝሃብዎ ክሳብ ሕጂ ዓቃልን ያዕኒ ልዙብን ወድዓውነት ዘለዎ መልስታት እየ ተዓዚበ ክሳብ ለይቲ ሎሚ። እቲ ካልእ ክብሎ ዝደሊ ኣብ ከምዚ ዓይነት ሃዋሁ እንከለና ሓደጋታት ናይ ወይ ተራ ናይ መራኸቢ ብዙሃን ክሳብ ክንዲ ምንታይ ሓያል ከም ዝኾነ፣ መራኸቢ ብዙሃን እንተዘይህሉ ምናልባት ኣብ ኣስመራ ብዙሕ ሓቅታት ዝጠፍአ ምስ ጠፍአ ነይሩ። ግን ፈንዮማ ዓለም ድማ ኩላ ንእሽተይ ቁሸት እያ ዘላ። ስለዚ ጥንቃቐ ክገብሩ ይላበዎም እቶም ኣንነታውያን ሕልምታት ናይ ኣርባዓታት ዘለዎም ኣንድነታውያን ይኹኑ ወላ ካልእ ተረፍ መረፍ ናይቲ ዘይንቡር ስነ ሓሳብ ዝነበረ ሕልሚ ኣርባዓታት ማለት እዩ። ሕጂ ከም እንታ ሽሙ ድማ ክብላ ብዙሓት ኣለዉ። ያኒ ኣነ በቲ ናተይ ራእይ ትንታኔታት ኩሉ ግዜ ዘስተውዕለሉ እቲ ስርዓት እቲ ሰውራዊ ስነ ሓሳብ ብህግደፍ ዝምራሕ ዘሎ እንታይ እዩ ዝደሊ ነይሩ? ነዞም ሙስሊሚን እስከ ዝኾነ ግፍዕታት ወላ ኣብ ሕልምታት ዘይረአ ከማን ግፍዕታት ዘይገበሩ ኣንጻር ሙስሊሚን የለን። እዚ ህግደፍ ዝበሃል እቲ ሓሳብ ናቱ እንታይ እዩ ነይሩ? በቲ ግፍዕታት ኸላስ እንታ ሽሙ ስቱፎ ኮይኖም እቶም ኤርትራውያን ኣነ በቲ ናተይ ራእይ በቲ ዝወረዶም ምናልባት ሓንቲ ክርቢት ወሲዶም ኤርትራ ኩላ እንታ ሽሙ መንደድዋ ነይሮም በቲ ግፍዕታት ዝወረዶም። ዘሴማ ክርስትያን ከማን ግፍዕታት ወሪድዎም ዓቃላት ተዘይኮኑ ሓንቲ ላምባ ወሲዶም ላምባን ክርቢትን ምወልዕዋ ነይሮም። እዛ ሃገር ትንደድ ትጥፋእ። ስለምንታይ እየ ዝብል ዘለኹ ኣነ? ከምዚ ክገብሩ ኣይከኣሉን። ስለምንታይ ኣይደለዩን ድማ እቲ ሕብረተሰብ ማለት እየ። ሕብረተሰብ ናይ ሃይማኖት ስለ ዝኾነ እምበር ሃይማኖት ተዘይህሉ ብሽም ሃይማኖት ታሽሙ ኣለኻ መጀመርታ ነቲ ሃይማኖት ተንድዶ ድሕሪኡ ድማ እንታይ ሽሙ ድሕሪ ሳዕሪ ትብቆላ ብዝብል መንደድዋ ነይሮም ኤርትራ ኩላ። እዚ በዚ የንድድ እቲ በዚ የንድድ ኣብ መጨረሻ ኩላ ነዳዲ ናብ ነዳዲ ትኸውን ኩላ ኤርትራ ትበሃል ምስ ጠፍአት ነይራ። ግን ህዝቢ ኤርትራ ዓቃል ህዝቢ ስለ ዝኾነ ከፍሽሉ እየ እዚ ኩሉ እንታይ ሽሙ ሕልምታት ትገብርዎ ዘለኹም ኢሉ ክሳብ ለይቲ ሎሚ ድማ ኣፍሽልዎ። ስለዚ እዚኣ ናይ ልሳን ናይ ህግደፍ ኮይና መፅያ ኣብ ቤት ትምህርቲ እዚ ዓይነት ነውራም ኣዘራርባ ዝተዛረበት ኣብ ቅድሚ ህዝብን ሃገርን ማለት እዩ። ስለዚ እንታይ ዝብል ኣነ ነቶም ዓቃላት ዝኾኑ ብዓቕሊ ብንታይ ሽሙ ብልዙብ ንሃገራዊ ፍትሕታት ዝቃለሱ ዘለዉ ሙስሊሚን ይኹኑ ክርስትያን ይኹኑ ገጥ ኢሎም ከይተሓለሉ ክቕፅልዎ ይላበው። ኣብዚ ብሕፅር ዝበለ ክቡራንን ክቡራትን ብዙሕ መስርሓት ክቕፅል እዩ። ሕብርታቱ እንደላወጠ ክመፅእ እዩ። ብዙሕ እዩ ተባሂሉ ከምቲ ዝበልኩኹም፣ ግን ሕብረተሰብ ኤርትራ ክሳብ ለይቲ ሎሚ ኣብ ደሓን ሃዋሁ ስለ ዘለና ኣብ ደሓን ታሽሙ ኣለና ማለት ግን ዝኾነ ከምዚ ዓይነት ክመፅእ እንከሎ ነፍሲ ወከፍና ብሓላፍነቱ መልስታት ክህንቦ ናይ ግድን ስለ ዝኾነ ቅድሚ ከይሳዕረረ እንከሎ ክቕህም ኣለዎ ከምቲ ኩሉ ውዲታት ዝቐሃመ። መጨረሻ ክብሎ ዝደሊ ክቡራንን ክቡራትን፣ ሕጂ ኸ ናበይ ብዝብል ድሕሪ እዚ ኩሉ ፈተነታት፣ ድሕሪ እዚ ኩሉ ፈተነታት ዝተኻየደ 35 ዓመታት ናይ ፈተነታት እዩ ነይሩ ንህዝቢ ኤርትራ ከተናቑት። ህዝቢ ኤርትራ ግን ኣነ ብጣዕሚ ብሽም ኩሉ ህዝቢ ኤርትራ ሙስሊሚን ክርስትያንን ጅግና ብሎ ንህዝቢ ኤርትራ። ስለምንታይ? እቲ ናዕቢ ሃገራዊ ናዕቢ ስለ ዘይኣተወ ብኡ ይኣኽለና እቲ ዝሓለፈ ኢሉ ክሳብ ለይቲ ሎሚ ብምትኽብባር ይነብር ኣሎ። ልክዕ ብዙሕ ሃስያ ወሪዱ ኣብ ቁጠባ በሎ፣ ኣብ ኣብያተ ትምህርቲ፣ ኣብ መሳጊድ፣ ኣብ ቤተ ክርስትያን፣ ኣብ ሆስፒታል፣ ኣብ ኤርትርያ ተሓሚሳ ከም ዘላ ነፍሲ ወከፍና እንፈልጥ ኢና። ግን እቲ ዓቢ ታሕሚስ ዝበሃል እቲ ዓቢ ክንታሽሙ ኮንትሮል ክንገብረሉ ዘይንኽእል ናዕቢ ናይ ሃገራዊ ናዕቢ ክኸውን እንከሎ እዩ። እዚ ድማ ክሳብ ለይቲ ሎሚ ኣልሓምዱሊላህ ኣይኣተናዮን ኣለና። ስለዚ ነዚ ክንሕዞ ኣለና፣ ነዚ ከነፍሽሎ ኣለና። ሕብርታቱ እንደለዋወጠ ክመፀና እዩ። ስለዚ እሞ ሕጂ ኸ ናበይ ብዝብል ኣብ ሰለስተ ነጥብታት በኣ መደበይ ክዓፁ እየ። መጀመርታ ነዞም ኩሎም ሙስሊሚን ክርስትያንን ዝኾኑ ኩሉ ግዜ ብዓቕልን ብዓይንና እንዳኸፈትና እዝንና እንዳሰማዕና ኩሉ ነገር ካብ ውሽጢ ዝወፅእ ካብ ደገ ዝውሕዝ ኩሉ ክንሰምዖ ኣለና። ስለምንታይ? እቲ ህቀና ወይ እቲ ሓሳብ ዘሎ ንኤርትራን ህዝባን ታሪኻን ምፍራስ ስለ ዝኾነ ነተን ሰለስተ ሓቅታት ዝበልኩወን ሰለስተ ሓቅታት መሬት ኤርትራ ምስ ኩሉ ዶባታ፣ ህዝቢ ኤርትራ፣ እምነት ህዝቢ ኤርትራ፣ ነዚ ኩሉ ሰለስተ ኣርካናት ከጥፍእዎ እቲ ህቃኔታት እቲ መስርሕ ቀጻሊ እዩ። ስለዚ ካብ ኩልና ሙስሊሚን ክርስትያን ገጥ ኢልና ብሓድነት ክንነብር ኣገዳሲ ስለ ዝኾነ ክቡራንን ክቡራትን፣ ስለምንታይ? ሃገር ነባሪት እያ፣ ህዝቢ ነባሪ እዩ፣ ሃይማኖት ድማ ነባሪ እዩ ክሳብ ዮም ኣልቅያማ። እቲ ዝኸይድ መን እዩ? መንግስትን እቲ ሰልፍን እቲ ዘይሃገራዊ ስነ ሓሳቡ እሱ እዩ ክኸይድ ኣብ መጨረሽታ። እዚኣ ቁፅሪ 1። ቁፅሪ 2 ነቶም ዓቃላት ዝኾኑ መልስታት ክህቡ እንከለዉ ድማ ልዙብ ዝኾነ መልስታት መስመሩ ዘይሓለፈ ነዞም ሹፊንይን ብሽም ሰውራን ኣተሓሳስባ ሰውራ፣ ሰውራ ኤርትራ ኩላ ሰውራ ክገብርዋ ዝደልዩ ዘለዉ እንታይ እዩ እቲ እምነት ናቶም እንታይ እዩ? ሰውራ ማለት እንታይ ማለት እዩ? መፅሓፍ ናይ ሌኒንን ማርክስን እታ ሳልሰይቲ መፅሓፍ ድማ ንሕናን ዕላማናን ኣብ ቤት ትምህርቲ ካድር በኣ ስለ ዝተጠመቑ ሕብረተሰብ ኤርትራ እንታይ ዝመስል ስለ ዘይፈልጡ ክፈልጡ ድማ ስለ ዘይደልዩ ሌኒንን ማርክስን ሕጂ ብዚ ግዜ መፂኦም እንተዝኾኑ ምናልባት ራእይ ሓድሽ ራእይ ምስ ሃለዎም ነይሩ። እዚኦም ግን ተረገሙ ሰባት ንህዝቢ ኤርትራ ኩሉ መርገም ከውርድሉ ደልዩ ስለ ዘለዉ እዚ ዓይነት ኣተሓሳስባ ናይ ማርክስን ናይ ሌኒንን ኣብ ህዝቢ ኤርትራ ኣይሰርሕን እዩ፣ ኣይሰርሕን እዩ። ህዝቢ ኤርትራ ፈቲና ጸሊና እስላምን ክርስትያንን ኣሎ ብእምነቱ ዝኣምን ሕብረተሰብ እዩ። እዚኣ ቁፅሪ 2። ቁፅሪ 3 ኣብ መጨረሽታ ክብሎ ዝደሊ እዚ ዓይነት ፋሉልነት ክቕፅል እዩ ሕብረተሰብ ካብ ኮና። ብፍላይ ሰውራዊ ስነ ሓሳብ ድማ ን35 ዓመት ዘይኮነ ክንዮ ኣርባዓታት 40 ዓመት ነጊሱ ሰሪሑ ስለ ዝኾነ ኣብ ለይትን መዓልትን ከነፍርሶ ኣይንኽእልን ኢና። እንታይ ደኣ ክግበር ኣሎ? ብሕግን ብስርዓትን ክግታእ ኣለዎ። እታ ሓንቲ ሕጊ ኣነ ዝብላ ኤርትራ ትመጽእ ዘላ ኣብቲ ሕጋዊ መንግስቲ ክንተክል እንከለና፣ ቅዋም ብኡ ክንምራሕ እንከለና፣ ከም ሓደ ዓንቀጽ ኣብ ቅዋም ናይ ኤርትራ ክሰፍር ዘለዎ፣ ከም ርእይቶ እየ ዝህቦ ዘለኹ፣ ክሰፍር ዘለዎ ክብርታት ናይ ሃይማኖት። ክብርታት ናይ ሃይማኖት ድማ ናይ ግድን ኣብቲ ቅዋም ሃይማኖት ናይዚ ሕብረተሰብ እንታይ እዩ እንተዘይበልካ፣ መጀመርታ እታ ቀዳመይቲ ዓንቀጽ ትመጽእ፣ ሕብረተሰብ ኤርትራ ሕብረት ሃይማኖት እዩ፣ እስላምን ክርስትያንን። እዚኣ ክትጸሓፍ ኣለዋ። ኩሉ ደርፍታትና እንተስተውዓልናዮ፣ እስላማይ ክስታናይ ወዲ ቆላ ደጋ፣ ንምኽሪ ጸላኢ ኣይትሃቦ ዋጋ። ኩሉ ግዜ እዚኣ ነውራም እዚኣ ንእስላም ትጸርፍ ከም ዘላ ኮነ ኢላ እያ ጸሪፋ። ወላ ኩሎም ክርስትያን ክዛረቡ እንከለዉ እታ እስላም ቅድሚ ክርስትያን እያ ትስራዕ እዛ። ወላ ብደርፍታት ዝኾነ ዘረባይ፣ ንሕና ዓዲ ሃይማኖት ኢና፣ ኤርትራ ሃገረ እስላምን ክርስትያንን ከምዚ እዩ ዝበሃል፣ እስላማይ ክስታናይ እዩ ዝበሃል። ሕጂ ኣብ ቅዋም ክሰፍር ኣለዎ ከም ዓንቀጽ፣ ዓንቀጽ ሃይማኖት ኤርትራ ሃይማኖት ሃገረ ሃይማኖት እስላምን ክርስትያንን። ካልኣይቲ ዓንቀጽ ዝኾነ ኤርትራዊ እየ ዝብል ንሃይማኖት ከቋሽሽ፣ ክጸርፍ፣ ከዋርድ እንድሕር ተረኺቡ፣ ብግሉጽ ይኹን ብዘይግሉጽነት፣ ዳይረክት ኢንዳይረክት ዝበሃል፣ ብዓይነት እንተኣሽሙ ዝርከብ፣ ብቓል ድዩ ብጽሑፍ ድዩ ወላ ብእንተኣሽሙ ዝኾነ ኣብ ማሕበራዊ መራኸቢ ብዙሃን ድዩ ውልቃዊ ጽሑፋት ድዩ ገለገለ ብኢንዲቴልስ ክጸሓፍ ኣለዎ። ብገበን ብሕጊ ተሓታቲ ምዃኑ ክረጋገጽ ኣለዎ። ብሕጊ ድማ ተሓታቲ ናቱ ፍርዲ ክወስድ ከም ዝኾነ ናይ ግድን ኣብ ቅዋም ክሰፍር ኣለዎ። ስለምንታይ ነዚኣቶም ዝኣመሰሉ ልጓሞም ዝፈትሑ ፋሉላት እንተኣሽሙ ናይ ሕብረተሰብ ሰላም ዘይምልከቶም፣ እንተኣሽሙ ብስድነት ዝዓበዩ፣ ብናይ ሰውራዊ ኣተሓሳስባ፣ ሰውራዊ ስነ ሓሳብ ዝተጠቀሙ፣ ዝተጠመቑ ማለተይ፣ ሶሪ፣ ነዚኣቶም ክትገትእ ብሕጊ እንተዘይኮነ ብየዋህነት ክትገትኦም ኣይትኽእልን ኢኻ። ወዲ ሰብ ድማ እዚ ሕብረተሰብ ነብሮ ዘለና ፖሊስ ኣሎ፣ ጸጥታ ኣሎ፣ እስር ቤት ኣሎ። ከምዚ እኳ ኣይተጀመረን። መጀመርታ ወዲ ሰብ ክፍጠር እንከሎ ገበናት ናይ ሕብረተሰብ እንተኣሽሙ ምስ ጀመረ እሞ ከመይ ንሓዞ እዚ ሕብረተሰብ፣ ገለ ክልተ ሰለስተ ኣርባዕተ ሰባት ከም እንተኣሽሙ ምቁጽጻር ክገብሩ ዳሕራይ ፖሊስ ተባሂሉ። ሓጺሩ እየ ዝብሎ ዘለኹ። ምስ ገነነ ድማ ሽወያ ናይ ጸጥታ ገለ ተባሂሉ ፖሊስ ዘይኮኑ እንተኣሽሙ ሚሊተሪ ኖርማል ተኸዲኖም ከምዚ እንተኣሽሙ ጉጦም ታሕቲ ገለ ተባሂሉ ናይ ጸጥታ ገለ ተባሂሉ። ምስ ገነነ ምስ ዓብለለ ድማ እቲ እንተኣሽሙ ወዲ ሰብ ብፍጥረቱ ፋሉል ክኸውን ገለ ስለ ዝፈቱ ኣብ መጨረሻ እንታይ ተባሂሉ? እስር ቤት ህነጹ እዩ ተባሂሉ። ምስ በዝሑ እቶም ፋሉላት፣ እቶም ብስድነት ዝዓበዩ ምስ በዝሑ፣ እቶም ሰላም ዘይፈትዉ ከምዚ ዓይነት ኣሰራርሓ ምስ በዝሑ እስር ቤት ተነዲቑ ኣብኡ ዳጉንዎም ተባሂሉ። እስር ቤት ከምዚ እዩ መጺኡ። ሕጂ ንሕና ከም ሕብረተሰብ ኤርትራ እዚ ዓይነት መግታእቲ፣ እዚ ዓይነት ፍሬኖታት የድልየና ስለ ዘሎ ብሕጊ ቤት ማእሰርትታት እዚ ስርዓት እዛ ጭፍራ ዘላ ኣብ ኣስመራ ያ ቀንየና ንብሎ ቤት ማእሰርትታት ካብ ቤት ትምህርትታት ዝበዝሐ ሃኒጾሙልና ኣለዉ። ብሕጊ ግን ክሰፍር ኣለዎ ክቡራን ክቡራትን፣ ኣብ ቅዋም ድማ ብከምዚ ዓይነት ክንሕዞ እንኽእል። ኣብ መጨረሽታ ክቡራንን ክቡራትን፣ ጽን ኢልኩም ብምስማዕኩም ኣነ ጋዜጠኛን ኣርቲስት ሓውኩም ኣሕመድ ሸሪፍ ካብ መርበብ ሰላም፣ قناة السلام الإعلامية المباركة ምሳኹም ነይረ ብቋንቋ ትግርኛ። ኮነ ኢለ እየ መጺአ ነዛ ነውራም ኣዘራርባ ዝተዛረበት ንዓ ሓደ መልሲ ክህብ። ክሳብ ኣብ ካልእ መደብ ዝመጸኩም ኣብዛ ቀናት ሰላም ብቋንቋ ዓረብ ክኸውን እዩ። ሰላም ንክትኮኑ እናተመነኹ ኣብ መጨረሻ ዝብሎ በታ آية القرآنية، يقول المولى سبحانه وتعالى في كتابه العزيز: لسان الذي يلحدون إليه أعجمي وهذا لسان عربي مبين. صدق الله العظيم. የቐንየለይ፣ ብሰላም ንራኸብ። والسلام عليكم ورحمة الله وبركاته.